ሰላም ክቡራትን ክቡራንን ተኸታተልትና። ኤርትራ ሓደ ካብቲ ፍሉይነታ ኣብ ርእሰ ምርኮሳ እትኣምን ኣፍሪቃዊት ሃገር ምዃና እዩ። ብዙሓት ሃገራት ኣፍሪቃ ኣብዚ እዋን እዚ ብተዘዋዋሪ ኣብ ትሕቲ ዘይረአ መግዛእቲ ኣውሮጳውያን ኮይነን ንረኽበን። ሃገርና ግን ይዕበ ይንኣስ ንጥፈታትን ፕሮጀክትታትን ብውሽጣዊ ዓቕማ እያ እተሰላስሎ። ስለ ዝኾነ ድማ ኮለጃትን ኣብያተ ስነ ኪነትን ብምብዛሕ ዓመታዊ ኣሽሓት ተምሃሮ ብሞያ ብምስልጣን ናብ ልምዓታዊ ስራሕ ተዋፍር። ሓደ ካብቶም ብሞያ ስነ ኣዝርእቲ ዘምሃረቶ መንእሰይ ምስ ነብሱን ድሕረ ባይታ ትምህርቱን ንጥፈታቱን ከላልየና ዓዲምናዮ ኣለና። ምክትታልኩም ንዕድም። ሽመይ መሓሪ ሃይለ ገብረስላሰ ይበሃል። ዝወዳእኩሉ ዓውዲ ኣግሮኖሚ። ኣብዚ ቦታ ዘለኒ ናይ ስራሕ መዝነት ማለት እዩ፣ ናይ ኣግሮኖሚ ሄድ ወይ ከዓ ናይቲ ዲፓርትመንት ኣግሮኖሚ ሓላፊ ማለት እዩ። ኣነ ዝተወለድኩሉ ቦታ ምግራሕ ትበሃል፣ ንኡስ ዞባ መንሱራ ማለት እዩ። ኣብ 1989 ተወሊደ። ቀዳማይ ክፍሊ ኣብ ቤት ትምህርቲ ትንሽኣይ መባእታን ካልኣይን ደረጃ ቤት ትምህርቲ ትንሽኣይ። ኣብቲ ግዜ እቲ ካልኣይ ደረጃ፣ ማእከላይ ደረጃ ብዘይምንባራ ካብ መባእታ ምስ ወዳእኩ ናብ ኣቑርደት ቦርዲን ማለት እዩ፣ ኣሕዳሪት ቤት ትምህርቲ ኣቑርደት ካብ ሻድሻይ ክፍሊ ክሳብ 11 ክፍሊ ኣብኡ ወዲአ ማለት እዩ። 22 ዙርያ ከዓ ሃገራዊ ኣገልግሎት ወይ ከዓ ዋርሳይ ይከኣሎ ሳዋ ወሪደ ማለት እዩ። ኣብ 2009 ከዓኒ ናይ ሃገራዊ ኣገልግሎት ብምዝዛም ብናይ ዲግሪ ፕሮግራም ነጥቢ ብምርካብ ከዓኒ ናብ ኮሌጅ ሕርሻ ሓመልማሎ ጆይን ገይረ ማለት እዩ። ኣብ ኮሌጅ ሕርሻ ሓመልማሎ ከዓ ከምቲ ኩሉ እቲ ኣባል ናይቲ ኮሌጅ ቀዳማይ ዓመት ብምውዳእ ካልኣይ ዓመት ዲፓርትመንት ከም ኣቐዲመ ዝገለጽክዎ ናይ ስነ ዘራእቲ ማለት ኣግሮኖሚ ብዲግሪ ን4 ዓመት ወዲአ ኣብ 2015 ከዓ ግራጁዌት ወይ ከዓ ተመሪቐ ማለት እዩ። ናይ 4 ዓመት ጠቕላላ ማለት እዩ። መሓሪ ዝሰልጠነሉን ዝሰርሓሉን ዘሎ ሞያ ኣግሮኖሚ ስነ ኣዝርእቲ እዩ። ንምዃኑ እዚ ዓውዲ እዚ እንታይ እዩ ዘጽንዕ? ኦኬ፣ ኣግሮኖሚ ክንብል ከለና ብሓፈሻ ስነ ዘራእቲ ማለት እዩ። ብፍላይ ከዓኒ ኣእካልን ጥረታትን ማለት እዩ። ከምኡ እውን ተመስሪሖም ክመስርሑ ዝኽእሉ ኣትክልቲ፣ እዚ ኣትክልቲ ክንብል ከለና ኢንዳስትሪያል ክሮፕስ ንብሎም ማለት እዩ። ንዕኡ ኢንክሉድ ዝገበረ ኣግሮኖሚ ንብሎ ማለት እዩ። መንእሰይ መሓሪ ህልው ናይ ስራሕ ህይወቱ ከብርህ እንከሎ ድማ፣ ናይ ስራሕ ህይወተይ ኣብ 2014 ሰርቪስ ወይ ከዓ እቲ ናሽናል ሰርቪስ ማለት እዩ ኣብዚ ቦታ ተመዲበ። ኣብዚ ክንመጽእ ከለና ብሓባር ምንባሩ ከምቲ ሕርሻ ገርሰት ዝግለጽ ከዓኒ ንኩሉ ኢንክሉድ ዝገበረ ስለ ዝነበረ መብዛሕትኡ ከዓ ኣብ ፍረታትን ኣሕምልትን ዝጸቅጥ ዓይነት ፊልድ ስለ ዝነበረ እቲ እዋንቲ ዋላ እውን ኣብዚ ሕጂ ዘለናዮ እዋን ከምቲ ኩሉ ሞያዊ ኣብዚ ተመዲቡ ድሕሪ ግራጁዌት ምግባሩ ቅድሚ ግራጁዌት ምግባሩ ዝገብሮ ማለት እዩ ኣብኡ ይነጥፍ ነይረ ማለት እዩ። ኣብቲ ፈለማ ዓመት ቀዳማይ ዓመት ናይ 2015 ዓመተ ምህረት ዝነበረ ኣብ መደበር ፈልሲ ንኣስታት 3 ወርሒ ነርሰሪ ማለት እዩ ኣብዚ ናይ ቬጀቴብልስ ይነጥፍ ነይረ። ድሕሪኡ ናብ ኣብዚ ዲፓርትመንት ኣቐዲመ ክገልጾ ዝጸናሕኩ ናይ ስነ ዘራእቲ ወይ ከዓ ኣግሮኖሚ ንብሎ ከዓኒ ኣሃዱ ኢለ እቶም ዘለውኒ ኣባላት እናመራሕኩ ከዓ ንኣስታት 4 ዓመት ኣብኡ እቲ ዓውዲ ኣግሮኖሚ ክነጥፍ ጸኒሐን ኣለኹን ማለት እዩ። ሕርሻ ገርሰት ሓደ ካብቶም ፈለምቲ ፕሮጀክትታት ሕርሻ ኤርትራ እዩ። ገርሰት ክዝከር እንከሎ ዲጋን ሕርሻን እዩ ኣብ ኣእምሮ ኤርትራዊ ዝቕጀል። መሓሪ ሃይለ ድማ ኣብዚ ሕርሻዊ ፕሮጀክት እዩ ዝነጥፍ። ንምዃኑ ኣብ ሕርሻ ገርሰት ንሱን ብጾቱን እንታይ ዓይነት ንጥፈታት እዮም ዘካይዱ? ኦኬ፣ ኣብዚ ሕርሻ ገርሰት ኩሉ ዓይነት ንጥፈታት ናይ ኣግሪካልቸር ተበልካ ምግናን ኣይኮነን። ምኽንያቱ እቲ ኤክስቴንሲቭ ፋርም ምስ ምዃኑ ኣብዚ መን ኢኻ ትብሎ እዘን ጥሪት ኣለዋ። ኣብ ርእሲኡ ኣሕምልትን ፍረታትን ኣሎ። ዘራእቲ ናይ ክራማት ሬን ፌድ ንብሎ ወይ ከዓ ኢሪጌሽን ከማን ክሮፕስ ሓምላይ መግቢ እንስሳ ምድላው ኣሎ። በብዓመቱ እዚ ኣቐዲመ ክጠቕሰልካ ዝጸናሕኩ ዓመታት ማለት እዩ ኣብ ኩሉ ናይዚ ዓውድታት ዋላ ብዳይሬክት ይኹን ብኢንዳይሬክት ብቐጥታ ወይ ብተዘዋዋሪ መንገዲ ማለት እዩ ኣብኡ ኣብ ኩለን ዓውድታት ሰሪሐ ተበልኩኻ ምግናን ኣይኮነን ማለት እዩ። እቲ ቀንዲ ሰርሓሉ ነበርና ግን ዕላማ ናይተን ጥሪት ሰሪሕና ክንብለን ናብተን ጥሪት ከማን እቲ ሓምላይ ምድላው መግቢ እንስሳ ንብሎ ማለት እዩ። ኣብኡ ንኣስታት ዓመትን 6 ወርሕን ዝኸውን ሰሪሐ። ኣብዚ ሓምላይ መግቢ እንስሳ ክንብል ከለና ምናልባት ከይገፋሕና እምበር እቲ ኣልፋ ኣልፋ ንብሎ፣ ኮሎምበስ ንብሎ፣ ጀራውላ ንብሎ ናይ ሱዳን ኣፀዋውዓ ማለት እዩ። ከምኡ ናይ ዕፉን ብልቱግ ዝኣመሰሉ ሓምላይ ቀጠልያ መግቢ እንስሳ ኣዳሊኻ ንዕኡ ንምምጋብ ኣብዚ ንነጥፍ ነርና። ኢሪጌሽን ክንብል ከለና ከዓ ኣብቲ ናይ ኢሪጌሽን ሲስተም ንብሎ ወይ ከዓ ኣብቲ መስኖኣዊ ሕርሻ ብዓብዪ ሕርሻ ገርሰት ከም ዝሕብሮ ከዓኒ እዞም ቃንጫ ሽኮር፣ ጡጥ፣ ካልኦት ስርናይ እውን፣ ምብዛሕ ዘርኢ ስርናይ ዝበሃል ፕሮግራም ተዋሂቡና ነይሩ። ኣብኡ እውን ነጢፍናሉ ነርና። ኣብ ኣሕምልቲ ከዓ ብዓብይኡ ኣሕምልትን ፍረታትን ከዓ ሰሪሕናን ነጢፍናን። ኣብቲ ናይ ክራማት ኣካል ከዓኒ እቲ ሲዝናል ወይ ከዓ ወቅታዊ ዝመፅእ ናይ ክራማት ግዜ ከዓኒ ከምቲ ልሙድ ብስሩዕ ንሰርሓሉ ፀኒሕና ማለት እዩ። እዚ መሸላን ብልቱግን ስምስምን ዝኣመሰሉ ናይ ክራማት መደባት ዝተዋሃቡና ኣካል ንዕኦም እንዳነጠፍና ንሰርሕ ፀኒሕና ማለት እዩ። ኣብ ሕርሻ ገርሰት ዝርከብ መሬት ነየኖት ኣዝርእትን ኣእካልን ኣትክልትን እዩ ዝሰማማዕ ክንብል እውን ሓቲትናዮ ነርና። መሬት ከምቲ ብሳይንስ ዝሕብሮ ከማን ዳርጋ ክልተ ዓይነት ሓመድ እዩ ዘለና ኣብዚ። እቲ ክለይ ንብሎ ዋላኻ ዓይነት፣ ድኻ ማእከላይ ሓመድ ወይ ከዓ ሉም ንብሎ ማለት እዩ። ስሕት ኢሉ እውን ሳንድሉም ዘለዎ ቦታ ኣለና። ንኩሎም ዓይነት ኣትክልቲ ዳርጋ ምቹእነት ዘለዎ ዓይነት ሓመድ እዩ ክብል ይደፍር። ምክንያቱ እቶም ናይ ከበሳዊ ወይ ከዓኒ ቴምፕሬት ክሮፕስ ንብሎም ኣብ ናይ ኣግሮኖም እንተመፂና ከም በዓል ስርናይ ኣብዚ ቦታ እዚ ተፈቲኖም እዮም። ኣብቲ ናይ ወርሒ 1 ፅቡቅ ምህርቲ ከዓ ዝነኣድ ምህርቲ ከዓ የእትዮም ማለት እዩ። ግን ከምዚ ንሪኦ ዘለና ከዓ ቀዋሚ ተኽሊ እዚኦም ኣሕምልቲ እባ፣ ሶሪ፣ ፍረታት ማለት እዩ። ኣራንሺ ንበሎ፣ ማንጎ ንበሎ፣ ካልኦት ፅቡቅ ምቹእነት ዝፈጥረሉ ቦታ ሓመድ ኣለዎ እየ ዝብል ማለት እዩ። ሃብታም ሓመድ እዩ። ባይ ኤኒ ወይ እቲ ሓመድ ክትሪኦ ከለኻ፣ ሕልፍ ኢልካ ባህርያዊ ከም ብፍላይ ኣብቶም ወቅታዊ ንብሎም ኣብ በዓል ኣሕምልቲ ባህርያዊ ድኩዒ እውን ከም መግቢ ሓገዝ እንዳገበርካ ትህቦ እንተዘይኮይኑ እምበር ናቹራል እዩ እቲ ሓመድ፣ ፈርታይል ወይ ከዓ ሃብታም ሓመድ ኢልና ንገልፆ እዚ ናይ ገርሰት ማለት እዩ። ዲጋ ገርሰት ፕሮጀክትታት ሕርሻ ገርሰት ንምክያድ ዝተሰርሐ ልዕሊ 30 ሚልዮን ሜትር ኪዩብ ማይ ዝሕዝ ሓደ ካብ ስትራቴጂያውያን ዲጋታት ሃገርና እዩ። ኣብቲ ከባቢኡ ድማ ብኣሽሓት ሄክታር ዝቑጸር ናይ ሕርሻ መሬት ኣሎ። እዚ ሕርሻዊ ፕሮጀክት ኣብዚ እዋን እዚ ከመይ ኣሎ? ንመጻኢ ኸ እንታይ ክመስል እዩ? መሓሪ? ገርሰት ብስፍሓቱ ዳርጋ ኣስታት 10,000 ሄክታር ዝግምገም መሬት ኣለና። ዳርጋ ኳርተር ርብዒ ናቱ እንተበልካ ኣብ መዓላ ኣይወዓለን ኣሎ ስቲል። ማይ እውን እኹል ኣሎ፣ ዘይጉድል ማይ ኣሎ። ኣብ መጻኢ ክግምግም ከለኹ ወይ ክጽበ ከለኹ እንታይ እየ ከም ማያዊ መጠን ምስዚ ዘሎ ዝምደብ ዘሎ ስፍሒ ማያውያን ቁጽሪ ምስኡ እውን ምስቲ ቀረባት እንድሕር ደኣ ብግቡእ ነቲ ዘሎ ባይታ እንታይ ሽሙ እንተመሚዩ ግቡእ ቀረባት ተገይሩሉ ዳርጋ ንሃገር ክኸውን ዝኽእል ዓቕሚ፣ ከነፍሪ ወይ ከዓ ክፍሪ ዝኽእል ባይታ ኣሎ ኢለ እየ። ምስ ማይን ሓመዱን ክዛረብ ከለኹ ወይ መሬቱን እኹል ዝኾነ ባይታ ኣሎ። ከምቲ ዝበልክዎ ናይ ማያውያን እውን እኹላት ዝኾኑ ማያውያን በብዓይነቱ ዓውዲ ዝወድኡ ኣብዚ እዋን እዚ ዝመፁና ዘለዉ ማያውያን ኣለዉ። መጻኢ ክዛረብ ከለኹ ጽቡቕ ተስፋ ከም ዘለዎ ወይ ዓቢ ባይታ እዩ፣ ከነፍርየሉ ከም ንኽእል እየ ከም ኩሉ ዝገብር ወይ ድምድም ማለት እዩ። ኣብዚ 6 ዓመት፣ 5 ዓመት ናይ ስራሕ ጻንሖት ዝነበርኩሉ ግዜ እቲ ዝዓበየ ተሰሪሑ ክብሎ ክደፍር፣ ናይ ኣሕምልቲ ናይ ኮሚደረ መደብ ማለት እዩ። ዓመት ዓመት ስፍሓቱ እንዳወሰኸ፣ እንዳወሰኸ፣ ቆቁርብ እንዳወሰኸ ካብቲ ዘሎ ምስቲ ዘሎ ሕፅረታት ኣብ ግምት ብምእታው ማለት እዩ። ኣሕምልቲ ብግቡእ ብዝሒ ዝፈርየሉ እዩ። ፍረታት እውን ኣራንሽን ማንጎስን ዓምን ቅድሚ ዓምን እቲ ጽቡቕ ለውጢ ዝረኣናሉ ናይ ፍረታት ፈርዩ ኢልና ክንዛረበሉ ንኽእል እዋን ነይሩ ክብል ደፍር። ብዓብዩ ካብ ናይ ክራማት መደብ ከዓኒ እቲ ካብ መስኖኣዊ ወጻኢ ዘሎ መሬት ባዲሙ ወይ ከዓ ነዊሕ ግዜ ኣብ መዓላ ከይጸንሐ ክንዲ ደው ምባል ኣብ ናይ ክራማት መደብ ኣስፊሕካ ብምሕራስ ከዓ ልዑል እኒ ከም ዓሚ ዝነበረ እቶት ልዑል ምህርቲ ተረኺብዎ ማለት እዩ። ሕጂ እውን ብስፍሓት ቀሊል ስፍሓት ኣይኮነን ተሓሪሱ፣ ምስ ምዝንባዕ ናይ ዝናባት መጠናዊ ዝኾነ እቶት ከም ዘለዎ እየ ዝግምግም ማለት እዩ። ፍሉይ ዝበለ ኣትዩ ክንብሎ ንኽእል ግን ኣብ ኣሕምልትን ፍረታትን ከምኡ እውን ኣብዘን ናይ ጥሪት እውን ደሓን ዝኾነ እቶት ኣለዎ ኢሉ ክብል ይግምግም ማለት እዩ። ኣሽሓት ዝተመረቑ መንእሰያት ናብ ልምዓታዊ ንጥፈታት ጋሽ ባርካ ብምውራድ ብዝተምሃሩሉ ዓውዲ እጃሞም ይገብሩ ኣለዉ። እንታይ ለውጥን ድርኺትን ከ ተፈጢሩ ንዝብል ከብርህ እንከሎ ድማ፣ እዚ ኣነ ሓደ ከም መንጠር ባይታ ኢለ ዝግምግሞ ዓይነት መስርሕ እዩ። ንምንታይ? ብተመክሮ ዕጉባት ዝኾኑ ዓበይቲ ኣያታትናን ኣቦታትናን ኣብዚ ቦታ ጸኒሖምና። ንሕና እውን ብሞያ ብክልሰ ሓሳብ ተማሂርና በቲ ብዲግሪን ዲፕሎማን ሰርቲፊኬትን በብፕሮግራሙ ኣብዚ መጺና ነቲ ስራሕ ከመይ ኢሎም ጋይድ ገይሮም ብግቡእ ነቲ ዝመጽእ ዘሎ መንእሰይ ኣወሃሂዶም ምስቲ ስራሕ ኣረኪቦም ዘለውን ዘኸዱን ኣለዉ። ኣነ ናይዚ ውህደት እዚ መወዳእቱ ዓወት ከም ዘምጽእ እየ ዝኣምን። ኢቨን እውን ውጽኢት ናቱ እዩ እቲ ዝስራሕ ዘሎ ብመጠኑ ዝርከብ ዘሎ ዓወታት ክብሎ ይኽእል። ምኽንያቱ ሓደ መራሒ ወይ ከዓ ሓደ ቅድሜኻ ዝጸንሐ ኣካል ነቲ ዘሎ ባይታ መሲሉ ከውርሰካን ከረክበካን ክመርሓካን ዝኽእል ብግቡእ እንተኾይኑ፣ እዚ ብዘሎ መንእሰይ ከዓኒ ብክልሰ ሓሳብ ጽጉብ ክንሱ ብግብሪ በብካበየ ቦትኡ ዝመጸ ወይ ከዓ ኣብቲ ናይ ኤክስፐሪየንስ ተመክሮ ዘለዎ ቁሩብ ውሕድ ስለ ዝበለ ዝብል ኣብ ግብሪ ምስኣቶም ሰጢሙ እኹል ዝኾነ ተመክሮ ቀሲሙ ኢለ ክድምድም ይኽእል ማለት እዩ። እዚ ዘሎ ሞያዊ ዝቐደመን ዘሎን ማለት እዩ። እቲ ናቶም ጻንሖት ኣብዚ ሕጂ እውን ኣለዉ። ብልክዕ ነቲ ዝመጽእ ዘሎ ወለዶ ወይ ነቲ ዘለና ወለዶ ብጣዕሚ ሓደ ብሩህ ከም ዘለና ወይ ናይ ምስራሕ ዓቕሚ ከም ዘለና ከነማዕብል ከም ንኽእል ዝሕግዙና እዞም ኣብ ዝጸንሑ ብዕድመ ዝፍእ ዝበሉን ከማናን ዝኣመሰሉ ዓብይ ሓገዝ ወይ ከዓ ዓብይ ኣበርክቶ ከም ዘለዎም እየ ዝገልጽ ብዓይነይ ማለት እዩ፣ ብናተይ ኣገላልጻ። ኣብዚ ገርሰት ብፍላይ እቲ ናይ ለውጢ ምምጻእ ባህሪ ንብሎ ዘለና ዳርጋ ኣብ ጽቡቕ ኩነታት እዩ ዘሎ ይብል። ምኽንያቱ ለውጢ ክንብል ከለና ኣክቹዋሊ ይርዳእካ እዩ፣ እቲ ሞያዊ ክመጽእ ከሎ ኤቭሪቲንግ ኩሉ ነገር ተቐሪቡ ክጸንሕ እዩ። ድሌታቱን ባህጉን ካብቲ ኮሌጅ ክወጽእ ከሎ ወይ ካብቲ ዝወድኣሉ ቤት ትምህርቲ ኣብዚ ምስ መጻኻ ምስቲ ዘሎ ባይታ ክትከይድ ግን ተራ ናይ መን እዩ እንድሕር ኢልና፣ ተራ ናይዞም ኣቐዲሞም ክንገልጾም ዝጸናሕና ኤክስፐሪየንስ ተመክሮ ዘለዎም ሰባት ናቶም እዩ። ምስኣቶም ከዓኒ ኣዝዩ ጽቡቕ ዝኾነ ውህደት ብምግባር ነዚ ክንብሎ ዝጸናሕና ወይ ነዚ ክትሓተን ዝጸናሕካ ሕቶታት ክምልሱ ዝኽእሉ መንእሰያት ጸኒሖምን ኣለውን እየ ክብል ዝደፍር ማለት እዩ። ተምሃራይ ስነ ኣዝርእቲ ወይ ኣግሮኖሚ ኣብ ኮለጅ እንታይ እንታይ እዩ ዘጽንዕ? ሓንቲ ካብ ሕቶታትና እያ። ኣግሮኖሚ ኣብ ትምህርቲ ከለኹ ኣዝዩ ገፊሕ እዩ። ከምቲ ብዲግሪ ፕሮግራም ዝበልኩኻ መሰረት ኣዝዩ ገፊሕ እዩ። ኣብ ዓውደ ትምህርቲ ክትመሃሮ ከለኻ ብጣዕሚ ሂጅ እዩ፣ ገፊሕ እዩ። ንዕኡ ሰጊርካ በቲ ተዋሂብካ ዘሎ ስኬል ሰጊርካ ናብ ስራሕ ክትመጽእ ከዓኒ ኣዝዩ ሓያል ጻዕሪ ይሓተካ፣ ናይ ምጽናዓትን ካልእን ፕሮግራማት ማለት እዩ። ኣብ ባይታ ስራሕ ከኣ ናይ ስራሕ ትሕተቶ ኣበርክቶ ኣሎ። እሱ ንባዕሉ ዓቢ ታእሽሙ እዩ፣ ማለት ዓቢ ቃልሲ የድልየካ። ንምንታይ? ተመክሮ እቲ ዝዓበየ ነገር እዩ። ሓደ መንጠሪ ባይታ ኢለ ይሓስቦ ክልሰ ሓሳብ፣ ተመክሮ ግን እቲ መንበሪ ህይወት ስለ ዝኾነ ኣብ ባይታ መጺኻ ክትሰርሕ ከለኻ ከዓኒ ዓቢ ቃልሲ ዘድልየካ እዩ። እዝን ከምዝን መሊሱ ከኣ እዚ ሕጂ ዘሎ ወለዶ ወይ ኣብዚ ሕርሻ ገርሰት ኣሎ ዝብሎ ዘለኹ ኣባል ኣብ ጽቡቕ ኩነታት ወይ ኣፍርዩን ይሰርሕን ኣሎ ኢለ ክብል ይግምግም ማለት እዩ። ኣብ ኮሌጅ ዘራእቲ ክንብል ከለና ጀነራል እዩ ብሓፈሻ፣ ብፍላይ ከዓኒ ኣእካልን ጥረታትን ወይ ከዓ ኢንዳስትሪያል ክሮፕ ንብሎም እዞም ፋብሪካ ተመስሪሖም ክጠቕሙና ዝኽእሉ ዓይነት ኣትክልቲ ማለት እዩ። ብፍላይ ከም በዓል ቃንጫ ሽኮር፣ ጡጥ፣ ተምሪ፣ ካልኦት ከም ሳንፍላወር እዞም ሱፍ ንብሎም ናይ ዘይቲ ማለት እዩ። ኣብ ጥረታት ንምጻእ ዓተር፣ ዓይኒ ዓተር፣ ብርስን፣ ዓደስ፣ ኣዳጉራ፣ ፋጆሊ ንብሎም እዞም ኩሎም ጥረታትን ኣብ ኣእካል እንተመጺና ከዓኒ መሸላ፣ ስርናይ፣ ጣፍ፣ ስገም፣ ብልቱግ፣ ካልኦት ዕፉን እዚኦም ዝኣመሰሉ እዩ እቲ ብፍላይ ኣብ ኮሌጅ ዝተምሃርክዎ ዓይነት። እዚኦም መጽንዒኦም እቲ ቀዳማይ ፕሪዮሪቲ ቀዳምነት ክወሃቦ ኢለ ዛረበሉ ሲሪያልስ እዩ፣ እቲ ኣእካል ማለት እዩ። ኣእካል ክንብል ከለና ከም ሕርሻ ክንገልጽ ከለና ናይ ሓንቲ ሃገር ዓንዲ ሕቖ ኢልና ንገልጾ መግቢ እዩ። ክትመሃሮም ከለኻ ከኣ እቲ ቀንዲ ቀዳማይ ዕላማ ምስቲ ዘለኻዮ ባይታ ከይዝኽእል ውሕስነት መግቢ ንምርግጋጽ ኢልና ኢና ትመሃሮ ማለት እዩ። ዝያዳ ኣስፊሕኻ ኣማዕቢልካ ብሪሰርችን ብኻልእን መጽናዕትን ጌርካ ምስዚ ግዜ ክኸይድ ዝኽእል ቅልጡፍን ኣዝዩ ስሉጥን ዘርኢ ብምምራጽ ነቲ ዘሎ ሕጽረታት ክሽፍነልካ ዝኽእል ዓይነት ኣዝርእቲ እንዳመረጽካ ብኸመይ ኩዕብት ዝኾነ ምህርቲ ክትእቱ ትኽእል ዝብል ዕላማ እዩ እቲ ኣብ ኮሌጅ ዝተምሃርክዎ ትምህርቲ። ዝያዳ ዕላማ ናይቲ ዝተምሃርክዎ ዓውዲ ማለት እዩ። ከም ኣብነት ስርናይ ክንጠቅስ ተኾይና፣ ስርናይ ክንመሃሮ ከለና ካብ ፈለማ ብሪዲን ንብሎ ኣሎ፣ ምውሳብ ማለት እዩ። እሱ ከዓኒ ቅልጡፍን ኣዝዩ ሬዚስታንት ወይ ከዓኒ ዝኾነ ነገር ክጻወር ዝኽእል ዓይነት ዓሌት ንምምራጽ ኣብዚ እቲ ሪሰርች ዝበሃል መጽናዕቲ ተካይዶ ናይ ስርናይ ቀዳማይ ዕላማ መባእታዊ ንሱ ስለ ዝኾነ ብዛዕባኡ ኢኻ ትመሃር ቀዳማይ ነገር። ድሒሩ ዝመጽእ ከመይ ገይሩ ኣበየናይ ቦታ፣ ኣበየናይ ወቕቲ፣ ኣበየናይ ክሊማ ክበቁለልካ ይኽእል፣ እዚ እውን ሓደ መጽናዕቲ ናይ ገዛእ ርእሱ እዩ። እንታይ ዓይነት ሓመድ ይሰማማዕ ምስኡ፣ ባልዓት ንዕኡ ከጥቅዕዎ ዝኽእሉ ሕማማትን መድሃኒቶምን ዝብል እውን ነቲ ናይ ስርናይ ኣብነት ክገልጽ እዚ እውን ኢንክሉድ ይገብር እዩ። መወዳእትኡ እቲ ቴስት ፕሪፈረንስ ንብሎ ወይ ጣዕሚ ናቱ ወይ ከዓ ኣመጋግባ ፊዲንግ ፕሮሰስ ፕሮዳክትስ ናቱ ከዓኒ ስርናይ፣ ብዓብዩ እዚ ከም ቅጫን እንጀራን ክንጥቀመሉ ንኽእል ኣብዚ ሃገርና ኣመጋግቡ፣ ካልኦት ከም በዓል ፊኖ ዝኣመሰሉ ከዓኒ፣ ባይ ፕሮዳክት ናቱ ውፅኢት ናቱ ይኸውን ማለት እዩ። ሓደ ሓረስታይ ብዘመናዊ ኣገባብ ብርኩት ምህርቲ ምእንቲ ክረክብ እንታይ ኣገባብ ሕርሻ ክኽተል ከም ዘለዎ እውን ከም ኣብነት ጠቒስልና ነይሩ። መንእሰይ መሓሪ። መጀመርያ፣ ስርናይ ክትፍሪ ብብዝሒ ምስ ትደሊ፣ እቲ ቀዳማይ ክትገብሮ ዝግባኣካ ዓይነት ዘርኢ ናይቲ ስርናይ ወይ እቲ ናቱ ቫራይቲ ምምራፅ ማለት እዩ፣ ዓልየት ናቱ። እቲ ቀዳማይ ክንብሎ ንኽእል ከም ሳይንስ ክንገልፆ ከለና ቫራይቲ ናይቲ ስርናይ ካበይኖት ዓይነት ቫራይቲ እዩ እቲ ዝበለፀ ሰሌክት ጌርካ ወይ ምስ በዓል ሞያ እናበልካ ማለት እዩ ሰሌክት ክትገብር እዩ። ድሕሪኡ፣ ምድላው መሬትካ እዩ፣ ፊልድ ፕሪፓሬሽን ንብሎ። እሱ ከዓ ካብ ቀዳማይ ማሕረስ ስጋብ ሳልሳይ ማሕረስ፣ መሬት እንዳ ኣዳለኻ ማለት እዩ። ቀዳማይ ገጽ ትጉምጥሎ፣ ካልኣይ ገጽ፣ ተዳኽሞ ነቲ ሓመድ ማለት እዩ። ነቶም ፀሃያይን ካልኦት ባልዓትን ዝኾነ፣ ኣብሩትስ ክኾኑልካ ማለት እዩ ናብ ፀሃይ። ሳልሳይ ገጽ ከዓኒ እቲ እንዳዘርኣኻ ተብሎ ማለት እዩ። ሕጂ ብዙሕ ብመስኖ ኣሎ፣ ብብሮድካስት ወይ ከዓ ብሬን ፌድ እውን ኣሎ። ብሬን ፌድ ብዝናባዊ እቶት ማለት እዩ። መስናዊ እቶት ከዓኒ ብኢሪጌሽን ሲስተም ጌርካ ከተስቲ ከለኻ ንብሎ ማለት እዩ። ኣብዚ ሕጂ እቲ ክትጥቀመሉ ዘለካ ሜላ እቲ ዝዓበየ፣ ከምቲ ዝበልኩኻ ምስ ዝናብ ክኸይድ ዝኽእል ቫራይቲ ሰሌክት ምግባር እዩ። ኣብኡ ሰሌክት ተጌርካ ብሮድካስቲ ክትዘርእ እንድሕር ኢኻ ማለት፣ እዚ ብምዝርጋሕ ማለት እዩ። እዚ ትራዲሽናል ኣቦታትና ዝጥቀምሉ ዓይነት ኣዘራርኣ። ካልኣይ እቲ ኣብ ዘርኢ ግዜ ክትጥንቀቀሉ ዘለካ ሬት ዓቐን ናይቲ፣ ፐር ሄክታር ዝወሃበካ ክንደይ ኬጂ ፐር ሄክታር ወይ ክንደይ ኪሎ ኣብ ሄክታር ክዘርእ ከም ዘለካ ከዓ እዚ እቲ ቀዳማይ ክትጥንቀቀሉ ዘለካ እዩ። ምክንያቱ ተበዚሑ ፀገም ኣሎ፣ ተውሒዱ እውን ብኡ መጠን ምህርትኻ ኣዝዩ ፅልዋ ስለ ዘምፃልካ ማለት እዩ። ነዚ ሬት ምስ ሓለኻ፣ ክንክን ኣብ ናይ ፀሃያይን ካልእ ክትገብሮ ዝግባኣካ ከም ኢንተርካልቲቬሽን ጉስያ ዝኣመሰለ ነገራት ነዚኣቶም እውን ኢንክሉድ ዝገበረ፣ ክኸውን ኣለዎ እቲ ናይ ናትካ ፕሮሰስ ማለት እዩ። ድሕሪኡ ኣብ ሃርቨስቲንግ ታይም ክንክን ክንብሎ ከለና ብዓብዩ ካብ ፀረ ባልዓት ይኹን ናይ ካልኦት ነገራት ማለት እዩ። ኣብ ፀሃያይ ከዓኒ ማሽነሪ ክትጥቀም እቲ ዝበለፀ፣ ምክንያቱ ሎስት ዝበሃል ዝኾነ ጉድለታት ኣይክህልወካን እዩ። ኢፍኖት ግን ድሕሪ ተሳኢኑ ግን ከምቲ ትራዲሽናል ጌርካ ምህርትኻ ብግቡእ ኣኪብካ ምስቲ ወቕቲ ናይቲ ቀውዒ ኩነታት ዘሎ ቀልጢፍካ ምህርትኻ ኣኪብካ ኣብ ቆፍኡ ንምእታው ማለት እዩ። እቲ ስርናይ እዚ ይመስል በቲ ሊትል ናተይ ኣገላልፃ። ሕጂ ኣብ ኩሉ ዓይነት ኣዝርእቲ ዲና ተመሳሳሊ ኣጠቓቕማ ንጥቀም ወይሲ ኣብ ካልእ ኣዝርእቲ ከዓ ካልእ ኣገባብ ክንጥቀም ንኽእል ኢና? ኦኬ፣ ኣሎ። ኣብ ካልእ ኣዝርእቲ ካልእ ኣገባብ ንጥቀመሉ ኣሎ። ንኣብነት፣ ጉስያ ዘየድልዮም ኣለዉ፣ ጉስያ ዘየድልዮም ኣለዉ። መብዛሕትኡ ግዜ ከዓኒ እዚ ሚክስድ ሕውስ ዓይነት ዘርኢ ክንዘርእ ንኽእል ኣትክልቲ ኣለዉ። በይኖም ከም ሶት ኮይኖም ክዘርኡ ዝኽእሉ ኣዝርእቲ እውን ኣለዉና። ሕጂ ተመሳሰልነት ዘይኮነ ፍሉይነት ኣለዎም መብዛሕትኦም። እዞም ንብሎም ዘለና ግን ከም በዓል መሸላ፣ ብልቱግ፣ ዕፉን ዝኣመሰሉ ተመሳሳሊ ባህርያት ኣለዎም። ስገምን ስርናይን ከዓኒ ተመሳሳሊ ባህርያት ኣለዎም። ጣፍ ምስኦም ኣብ ግምት ምእታው ማለት እዩ። ሕጂ ንጣፍን ንስገምን ትህቦ ዓይነት ኣግሪካልቸራል ፕራክቲስስ ወይ ከዓ ንጥፈታት ናይቲ ሕርሻ በይኑ እዩ። ነዞም መሸላን ብልቱግን፣ ካልኦት ንብሎም ዘለና ከም በዓል ዕፉን ከዓ ዝተፈለየ ይኸውን ማለት እዩ። ሕጂ፣ ጉስያ ዘድልዮን ጉስያ ዘየድልዮን ክትብለኒ ጸኒሕካ እምቦ፣ እዎ። እስከ እዚአን ኣብርሃለይ እንታይ ማለት? ሕጂ ጉስያ ዘድልዮ መብዛሕትኡ ግዜ ኣብ ኩሉ ዓይነት ኣዝርእትና ጉስያ የድልዮ እዩ ዝበዝሕ ማለት እዩ። ከም በዓል ስገም፣ ስርናይ፣ ግን ምስቲ ደንሲቲ ስለ ዘለዎም ማለት እዩ፣ ብብዝሒ ስለ ትዘርኦም፣ ካብ በዓል መሸላ ዝጠልብዎ ዓይነት ጉስያን ንሶምን ይፈላለዩ ማለት እዩ። ሕጂ እዚ እቲ ጉስያ ዘድልዮም ዘየድልዮም ዘብለኒ ኩሉ ዓይነት ዘርኢ ጉስያ የድልዮ መብዛሕትኡ ማለት እዩ። ስፔሻሊ ግን ኣብቲ ደንሲቲ ወይ ፃዕቂ ናይቲ ተኽሊ እንዲኻ ትምርኮስ። እዚኣቶም ጠቕሊ እዚ ፃዕቂ ዝሓቱ መብዛሕትኡ ግዜ ጉስያ ብፎኪስ ኣገባብ ተዘይኮይኑ ከምቶም ፃዕቂ ዘይሓቱ ከም በዓል መሸላ፣ ጨለዳ፣ ቴሌሪን ካፓሲቲ ዘለዎም ከም በዓል ከምኦም ዝኣመሰሉ ክሓቱኻ ስለ ዘይክእሉ እቲ ፍልልዮም ኣብዚ እዮም ማለት እዩ። ሓረስታይ ምዃን ተማሂርካ ክትዘርእ ከለኻ፣ ተማሂርካ ሕርሻ ከተካይድ ከለኻን፣ ብልምዲ ክትገብር ከለኻን ሲ፣ ኣየና ሓይሽ ይኸውን? ኦኬ፣ ኣዝዩ ፍልልይ ኣለዎ። እቲ ፍልልዮ ከዓኒ እቲ ብልምዲ ትገብሮን ተማሂርካን ዓቢ ፍልልይ ኣለዎ። ብተማሂርካ ትገብሮ ነገር ብዓብዩ ትምህርቲ ዝተሓወሰ ነቲ ንሕና ኣመፃፃእና ካብቶም ሓረስቶት ፋሚሊ ስለ ዝመፃና እቲ ፕራክቲካል ናይቶም ሓረስቶት ርኢና ስለ ንዓቢ ኣብ ርእሲኡ ሞያ ወይ ከዓ ትምህርቲ ተወሲካሉ ይዓቢ እምበር ኣይጎድልን። ምህርትኻ ብጽፉፍ ክኣቱ፣ ምስ ግዜ፣ ምስ ዘሎ እዋናት፣ ምምዝባላት ናይ ዝናብ፣ ናይ ክሊማታት ለውጢ፣ ግሎባል ዋርሚንግ ዘጋጥሞ ዘሎ ኩነታት ኣብ ግምት ንምእታው፣ ትምህርቲ ዝዓበየ እዩ። ጠቕላላ ከማን እቲ ቀዳማይ ነገር፣ ተማሂርካ ሓረስታይ ክትከውን ትመርጸሉ እዋን ሎሚ እዩ። ብልምዲ ትመጾ ግን ፈውሰይ ፈውሲ ዓሻይ ይኾነለይ ዶ ኢልካ ትገብሮ ነገርን ብመጽናዕቲ ሓመድ፣ ብመጽናዕቲ ግዜ፣ ብመጽናዕቲ ዘርኢ፣ ብመጽናዕቲ ዓይነት ኣገባብ ኣጠቓቕማን ፍልልይ ኣለዎ ማለት እዩ። ስለዚ ተማሂርካ ይበልጽ ይብል። ወዲ ሓረስታይ ኢልካኒ እሞ ኣብ ክረምቲ ኸኣ ትሓርስ ትኸውን ኣብ ከባቢኻ፣ ኣብ ከባቢ መንሱራ እያ ስለ ዝበልካኒ ኣብኡ ሕርሻ ትገብር ዶ? ኣሎ፣ ኣሎ፣ ይገብር ኣሎ። እዚ ምስ ተማሃርካ ኣብኡ ሕርሻ ቅድም ትገብሮ ነርካ ኢኻ። ሕጂ ኸኣ ምስ ተማሃርካ ኸኣ ሕርሻ ተካይድ ኣለኻ። እስከ እቲ ፍልልዩ ንገረኒ። እንታይ ለውጢ ከምጽእ ካብቲ ከባቢኻ? ኦኬ። ኣነ፣ እቲ ቀዳማይ ለውጢ ዝገበርኩሉ ኣብ ኮሌጅ እናተማሃርኩ ከለኹ እዩ። እሱ ኸኣ ሓመልማሎ ዝበሃል ዓሌት፣ ኣነ ሪሰርች ክገብር ከለኹ፣ ሲኒየር ፔፐር ክገብር ከለኹ ዝተዋሃበና ዓይነት ዘርኢ ነይሩ። ኣዝዩ ቅልጡፍን ብጣዕሚ ጽቡቕ ምህርቲ ዘለዎን ማሸላ እዩ። ነቲ ቫራይቲ እቲ ናብ ገዛ ሒዘ ኸይደ ኣነ። ከም መርኣይ ይኸውን መፈተኒ ኢለ ሒዘ ኸይደ ነይረ። ስድራ ብጣዕሚ እዮም ኣሚኖምሉ ነቲ ዘርኢ። ዘሪእናዮ ብጣዕሚ ዓቢ ለውጢ ምጽኡ። ልክዕ ከምቲ ክብለካ ዝጸናሕኩ ኣቦታትና ክጥቀምሉ ዝጸንሑ ዓይነት ዘርኢ እንታይ እዩ እንድሕር ኢልና፣ ናይ ቀደም ነዊሕ ክራማት ዝሓትትን ነቲ ዘሎ ክራማት ከርክበሉ ዘይክእል ምስ ምንባሩ፣ ኣነ ተማሂረ ዘምጻኽዎ ብፍልይቲ ኣብነት ክገልጸልካ ዝጸናሕኩ ማለት እዩ። እቲ ፍልልይ ኣብዚ እዩ ማለት እዩ። ብኸመይ ኢኻ ዘሪእኻዮ? ብኸመይ ኢኻ ኣጓሲኻዮ? እቲ ኣገባብ ከምቲ ትራዲሽናል ኣቦታትና ዝጥቀምሉ እዩ ነይሩ። ኳሊቲ፣ እቲ ብሉጽነት ናይቲ ዘርኢ እየ ክብሎ ዝኽእል ኣነ። እቲ ቀዳማይ ዘምጻኽዎ ኣገባብ ኣዘራርኣ ሓመድ እውን መሪጸሉ እየ። ካብተን ኣብታ ዝረኸብኩወን ቦታ ግራት ኣየናይቲ ቦታ ምስኣ ትኸይድ ሰሌክት ገይረ ኣብታ ግዜ እቲኣ ሓውሲ ሳንድሉም ንብሎ ሕጻ ዓይነት ማለት እዩ። ምስቲ ከባቢ ሪሰርች ዝገበርኩሉ ክሰማማዕ ዝኽእል ቦታ ሰሌክት ገይረ፣ ብጽቡቕ መንገዲ ንዓኣ ዓቢ ምህርቲ ረኺበላ ዝብለላ ንሳ እያ ነይራ ማለት እዩ። ነፍሲ ወከፍ ዘርኢ፣ ንዑ ዝሰማምዖ ሓመድ ኣሎ ማለት ድዩ? ኣሎ። ንኣብነት፣ ከምዚ ክትብለኒ ዝጸናሕካ ንስርናይ፣ ንስገም፣ ንዝተፈላለየ ነናቱ ኣለዎ ማለት እዩ። ድሕር ከምኡ ኮይኑ ብኸመይ ተጽንዖ እቲ መሬት? ብኸመይ ትፈልጦ? ኦኬ፣ ባህርያት ናይቶም ኣትክልቲ ኢኻ ቀዳማይ ነገር ክትፈልጦም ዘለካ። እሶም እዮም ዝመርሑኻ። እቶም ኣትክልቲ ከም ሳይንሳዊ መጠን ወይ ከም ሓደ ምሁር ኣካል መጠን ተኽሊ ነፍሲ ወከፍ ዘርኢ፣ ነፍሲ ወከፍ ዘርኢ እንታይ ዓይነት ሓመድ ትሓትት ኣለዋ፣ ናታ ዲስክሪፕሽን መግለጺ ኣለዋ። ብኣ ዲፐንድ ኮይንካ ኣብቲ ትዘርኦ ዘለኻ ቦታ፣ ኣብኡ ከይድካ ከዓ እቲ ንዓ ዝሰማማዕ ሓመድ ሰሌክት ጌርካ ክትመርጸላ ትኽእል ማለት እዩ። ሓደ ናይታ ዘርኢ ባህሪ እዩ ዝመርሓካ ነቲ ዝተፈላለየ ዓይነት ኣዝርእቲ ዝተፈላለየ ዓይነት ሓመድ ይብሉ። ካልኣይ፣ ከምዚ ሃገርና ትሪኦ ጂኦግራፊካዊ ሎኬሽን ናቱ ዝተፈላለየ ዓይነት ጂኦግራፊክ ቅርጺ እዩ ዘለዎ። ከበሳ ባርካ ንብሎ፣ ቆላ፣ እዚ እውን ንባዕሉ ኣብቶም ኣትክልቲ ክኣትወልካ ዝኽእል ዓይነት ባህሪ ክሕግዘካ ይኽእል ማለት እዩ። ኣብ ከበሳ ዘለዉ ኣብዚ ዘይክዝርኡ ይኽእሉ ምስቲ ክሊማታት፣ ኣብዚ እውን ኣብኡ ክኾኑ ዘይክእሉ ኣለዉ። ብርግጽ ግን፣ ብዙሓት ኣቦታትና ሓጺሮሞ ዝጸንሑ ዓይነት ኣብዚ ገርሰት ምስ ተመደብኩ ዝረኣኽዎ ነገር ኣሎ ፍልይ ዝበለ፣ ንሱ ኸዓ ጣፍን ስርናይን ማለት እዩ። ኣቦታትና ናይ ከበሳ ዘርኢ እዩ ብምባል ኣብ ግምት ኣእትይዎን እዮም። እንተርኢና ግን እዚ ሩባ ባርካ ንበል፣ ሩባ ሳዋ ንባዕሉ፣ እዚ ኩሉ እዚ ጣፍ ብጣዕሚ ጽቡቕ ምህርቲ ዝረኸብሉ እዋናት ኣሎ ኣብዚ ዞባ እዚ ማለት እዩ። ባህሪኡ ብምጽናዕ ንዕኡ ኢንትሮዲስ ብምግባር ከዓኒ እቲ ለውጢ ዝብሎ ዘለኹ ናይቲ ምሁር ኣካል ወይ ናይቲ ትምህርቲ ከዓኒ ኣብዚ ቦታ እዚ እዩ ርእዮ ማለት እዩ። ስርናይ ብኣካል ምብዛሕ ዘርኢ ስርናይ ዝብል ፕሮግራም ነይሩ። ንሱ ኣብዚ ሚስተር ንጉሴ ኣብዚ ዞባ እዚ የከፋፍሎ ነይሩ። ብግቡእ ከዓኒ ልክዕ እቲ ሪኮመንዴሽን ሬት ንብሎ ማለት እቲ ፐር ሄክታር ክትረኽቦ ትኽእል እኳ ኣብ ከባቢ ተሰነይ ዓሊ ግድር ሕርሻ ተረኺብዎ እዩ። ኣብ ገርሰት እውን ኣስታት 25 ሄክታር፣ 25 ኩንታል፣ 25 ኩንታል ኣብ ሄክታር ዝረኸብናሉ እዋናት እውን ነይሩ። እዚ ናይ ከበሳ ተባሂሉ ተሓጺሩ ዝጸንሐ እዋናት ማለት እዩ። እወ፣ 25 ኩንታል ኣብ ሄክታር ግን ኣይወሓደን ዶ? በቲ ሪኮመንዴሽን ኢንተርናሽናል ክትሪኦ ከለኻ ውሑድ እዩ። ኣብቲ ዝጸንሐ ሕጽረታት ክትሪኦ ከለኻ ግን፣ ፈለማ ከተምጽኦ ከለኻ ብዙሕ ቻለንጅ እዩ ዘጋጥመካ። ይርስ እንዳተመኮርካ ኢኻ፣ እንዳተመሓየሽካ፣ ቦታኻ እንዳጽናዕካ፣ ባህርያቱ፣ እቲ ናቱ ኤርሊ፣ ብዓብዩ ኣብ ኣግሮኖም እንታይ ኣሎ? ሌት ኦንሰት ኦፍ ሬንፎል ወይ ኤርሊ ኦንሰት ኦፍ ሬንፎል ንብሎ። ቀልጢፉ መጺኡስ ደንጉዩ ዝኸይድ ዝናብ ኣሎ። ደንጉዩ መጺኡ ኸዓ ቀልጢፉ ዝኸይድ ዝናብ ከኣ የጋጥመካ። ሕጂ እዚ ምዝንባላት ናይ ዝናብ ኣብ ግምት ምእታው፣ ነዚ ከየጽናዕካ ከለኻ ትገብሮ ፈለማ ግድን እዩ እቲ ምህርቲ ካብቲ ሪኮመንድድ ዝኾነ ወይ ካብቲ ፍሉጥ ከምፅኦ ዝግብኦ ምህርቲ ክጎድለካ ናይ ግድን ባህርያዊ ስለ ዝኾነ እዚ ብግምት ምእታው ግን ኣነ ፅቡቕ ምህርቲ እዩ ክብለ ይኽእል ማለት እዩ። በዚ ክትብለኒ ዝፀናሕኻ ዝተፈላለየ ሞያ ዘለኩም ኣብዚ ኣብ ገርሰት፣ ሕርሻ ገርሰት ኣለኹም እሞ እንታይ ለውጢ ነምፅእ ኣለና ትብሉ? ኣነ ብዙሕ ለውጢ ነምፅእ ኣለና እየ ዝብል። እቲ ቀዳማይ ለውጢ እንታይ እዩ? እቲ ባይታ ምርካብ እዩ እቲ ዝዓበየ ቀዳማይ ለውጢ ኢለ ዝኣምነሉ። ድሕሪኡ ከዓኒ ካብቲ ቅድሚኡ ዝፀንሐ ነገራት ገለ ለውጥታት ተምፅኣሉ ኣብ ኣዘራርኣኻን ኣብ ካልእን ንብሎ ማለት እዩ። እቲ ለውጥታት እንታይ እዩ እንድሕር ኢልና ኣብዚ ቀዋሚ ተኽሊ ክካየድ ዝፀንሐ ፕራክቲስስ እንድሕር ርኢና ወይ ንጥፈታት ካብዚ ሎሚ ዝካየድ ዘሎ ፍልይ ዝበለ እዩ። እቲ ናይ ቀደም ብውሱን ኣገባብ ብማንዋል ኮይኑ ብሰባት እሞ ኮይኑ ግን ሳይንስ ብዙሕ ዘይዓሰሎ ኣብ ኣጠቓቕማ መድሃኒት ኣብ ኣቀማቕማ ናይቲ ኣግራብ ብዙሕ ነገራት ለውጢ ኣብ ናይ ክራማት መደብ ተሪኢኻ ከዓ እቶም ቀዳማይ ገጽ ማሕረስ፣ ካልኣይ ገጽ ማሕረስ፣ ሳልሳይ ገጽ ማሕረስ ንብሎም ኩሎም ዘጠቓለለ ስለ ዝኾነ ኣብ ኩሉ ንጥፈታት ናይቲ ዓውዲ ወላ ኣብ ናይ ሃብቲ እንስሳ እንተሪኢኻ ዓቢ ለውጥታት ኣምፂና ይብል በቲ ኣነ ዝሰርሖ ዘለኹ ግዜ ክርኢ ከለኹ ማለት እዩ። ንስኻ ኣግሮኖሚ ምፅናዕካ እንታይ ዕጋበት ረኺብካ? ናይ ኣምላኪ ዕድለኛ እየ ዝብል። ስለምንታይ ተልካኒ ኣግሮኖሚ ክንብል ከለና ዝራእቲ ኢና ንብል ዘለና። ዝራእቲ ከዓኒ ኣብ ዓድና ክንዛረብ ከለና እቲ ቀዳማይ ክስርሓሉ ዝግብኦን ገና ዘይተዋሓሰ ዘሎ ባይታን ምስ ምዃኑ ዓውዲ ምስ ምዃኑ ነዚ ዓውዲ እዚ እንተነፊዐ እንተ ካብ ዘለኽዎ ንላዕሊ እንዳማዕበልኩ ከይደ ኣብ ዝለዓለ ደረጃ ወይ ኣብ ዓቢ ክበፅሕ ምዃን ተስፋ ስለ ዘለኒ ነዚ ርውየት ፅምኢ እዚ ከዓ ከርዊ ዓቕሚ ከም ዘለንን ዕድል ከም ዘለንን ስለ ዝረኣኹን ስለ ዝገመትኩን ከዓኒ ኣብዚ ዓውዲ እዚ ምእታወይ ኣዝየ ዕድለኛን ዕጉብን እየ ማለት እዩ። ንኣሽቱ ከማኻ መፂኦም ኣለዉ ሕጂ ምሩቓት ኣብ ዝተፈላለየ ዓውዲ ብፍላይ ከዓ ምስቶም ምሳኻ በፂሕዎም ዘሎ እንታይ ለውጢ ክትገብረሎም ኢኻ? እቲ ዝዓበየ ለውጢ ስራሕ ስለ ዝኾነ ቀዳማይ ዕላማ ኣብቲ ስራሕ መሪሐዮም ነቲ ዘለኒ ተመክሮ ከካፍሎም ምስቲ ዘሎ ኩነታት ከላልዮምን ብዓብዩ ከዓ ናይ ስራሕ ባህርን ልምድን ተወፋይነት ንኸጥርዩ ከም ዘለዎም ኣነ ለውጢ ከምዚ ዓይነት ለውጢ ክገብረሎም ይብል ማለት እዩ። መንግስቲ ዝተፈላለየ መንእሰያት የውፍር ኣሎ ኣብ ዝተፈላለየ ከባቢታት ምስኡ እውን ኣብ ኩሉ እዩ ዘዋፍሮም ዘሎ ብፍላይ ከዓ ኣብ ጋሽ ባርካ እዩ ዘዋፍሮም ዘሎ እሞ ንመጻኢ እዞም መንእሰያት እዚኦም ለውጢ ከምፁ ይኽእሉ ዶ ኤርትራ ትብል? ብርግጽ የምፁ፣ ብርግጽ የምፁ። ብተወፋይነቶም ብዘለዎም ሞያዊ ኣበርክቶኦም ብኩሉ ኣብ ግምት ንምእታው እዞም መንእሰያት እዚኦም ሕመረት ናይዚ ስራሕ ናይዚ ሕጂ ዘለናዮ ኩነታት ስራሕ ስለ ዝኾኑ ብርግጽ ለውጢ ከምፁ ኢለ እየ ዝኣምን። መጻኢት ኤርትራ ንዓኻ ከመይ ትረኣየካ በዚ መንግስቲ ዝኸዶ ዘሎ? ማለት ብሩህ ድዩ ዝረኣየካ ዋላስ ክእረም ኣለዎ ክፅበቕ ኣለዎ ትብሎ ነገራት ኣሎ? ኦኬ፣ ኣነ ከም መሓሪ ክገልጾ ከለኹ መጻኢት ኤርትራ ምስዚ ሕጂ ዝፈሪ ዘሎ ወለዶ ምስዚ ባይታ ስራሕ ዕድላት ዝወሃቦ ዘሎ ድሕሪ ተመሊስና ቅድሚ 10 ዓመት 5 ዓመት ድሕሪ ተመሊስና ከምዚ ዓይነት ባይታት ዕድል ናይ ስራሕ ከም ዘይነበረ እዚ ዕድል እዚ ሰብ መጀመርያ ባይታ ትቦሞ ድሕሪኡ ሰሪሑ ነጢፉ ከማዕብል ምዃኑ ምስ ረኣኻዮ ናትካ መግለጺ ትህብ ማለት እዩ። ስለዚ በዚ ሕጂ ተበጊስዎ ዘሎ እዚ መንእሰይ መጻኢት ኤርትራ ብርህትን ልምዕትን ክትከውን እዩ ናተይ ራእይ ዘሎ ማለት እዩ። እዚ መንእሰይ ወለዶ ሕጂ ዘሎ ዕድለኛ ወለዶ ዶ ኮይኑ ይረኣየካ? ያ ብርግጽ ካብቶም ቀዳሞት ካብቶም ዝሓለፉ ኣያታትናን ኣቦታትናን ብኣዝዩ ፍልልይ ዘለዎ ኣገባብ እምበር ከዓ ዕድለኛታት እቲ ዕድለኛ ዘብሎ ብዓቢኡ ተማሂርካ ባይታ ስራሕ ረኺብካ ኣብ ዓድኻ ኣብ ባይታኻ ከምዚ ዓይነት ኣበርክቶ ክትሰርሕ ቀዳምነት ተዋሂብካ ናይ ባይታ ስራሕ መራሒ ኮይንካ ነቲ ዝመጽእ ዘሎን ነቲ ዝጸንሐን ምስኡ ተዋሂድካ ክትሰርሕ ኣፍራይ ዜጋ ኮይንካ ክትጽዋዕ በቲ ዘለካ ሞያ ኣብ ዓድኻ ከምዚ ዓይነት ባይታ ክትረክብ ከለኻ እዚ እቲ ቀዳማይ ዕድለኛ ዘብሎ ነቲ ወለዶ ማለት እዩ። ድሕሪ 10 ዓመት ገርሰት እንታይ ክትመስል እያ? ገርሰት ኣነዊሕኽያ እቲ ሬንጅ ኸማን ንምንታይ እቲ ዘሎ ሕፅረታት ኣክቹዋሊ ኣለና ሕፅረታት ክማላእ ዝግብኦ ብቐረባ እውን ክምላእ ይከኣል እዩ። ናይ መሳርሒታት ሕፅረታት ኣብ ግምት ምእታው ማለት እየ። ነዚ ሕፅረታት እዚ እንድሕር ኣብ ግዚኡን ሰዓቱን በቢ ዝጠለቦ መንገዲ እንድሕር ተመሊኡ ኣዝዩ ኣዛራቢ ዝኾነ ውፅኢትን እቶትን ከም ዝርከቦ ኣብ 10 ዓመት ናተይ ተስፋ ወይ ናተይ ራእይ ማለት እዩ። እቲ ህይወትካ ከመይ ተተሓሕዞ ኣለኻ ነዚ? እቲ ርሕቀት ናይ ስድራ ቤት ኣሎ። ንኹሉ ስድራ ቤትካ ክትሕግዝ ዘለካ ቦታን ሞያን ከተበርክት ቁሩብ ክብድ ይብል እዩ። ኣክቹዋሊ ምስቲ ዘሎ ናይ ርሓቂ ቦታ ማለት እዩ። ግን በብግዚኡ ነቲ ዘለኻዮ ቀዳምነት ናይ ስራሕ ቦታ እንዳሃብካ ምስ መሳርሕትኻን ነቲ ናይ ስራሕ ባይታን መሲልካ ናይ ገዛኻ ኣብተን ዝወሃባኻ ዕርፍቲ ከይድካ ክትመላእለን ትኽእል ግዜ ከዓኒ እንዳማላእኻ ክትከይድ ትኽእል ጸገም ዘለዎ ኮይኑ ይስምዓኒ። ኣብ መወዳእታ በዚ ኣጋጣሚ ንህዝቢ ኤርትራ በዚ ዝረአ ዘሎ ሰላም መፂኡ ኣሎ፣ ብሩህ ተስፋ ማለት ናይ ሰላም መፂኡ ኣሎ። ሕጂ ናብ ህንፀት ጥራሕ እዩ ዘድሊ እሞ ንመንእሰያት ብፍላይ ንህዝቢ ኤርትራ ብሓፈሻ እንታይ ክትብሎ ትደሊ? ሕራይ፣ መጀመርያ፣ ነዚ ናይ ሰላም ሃዋህው ዘሎ ኩነታት ኣብ ግምት ብምእታው፣ ነዚ ዘሎ መንእሰይ እዚ ዕድል እዚ ዘይተረኽበ ዝጸንሐ፣ እዚ ዕድል እዚ ዝረኸበ፣ ኣነ ብጣዕሚ፣ ጽቡቕ ዕድል እዩ ዝኩሉ መንእሰይ እሞኒ ንጉየ ንስራሕ ንንጠፍ በቲ ዘሎ ፕሮግራም ናይ ልምዓት መሰረት ክንጎይ ክንሰርሕ ከምቲ ቅድሚ ሕጂ ብሓደ ኢድናን ብጎባ ዓይንናን ዘይኮነ ሙሉእ፣ ኣበርክቶናን ብተውለ እንዳሰርሓና ክንጎይ እዚ ዕድላት እዚ ከዓኒ ንኽፈለሉ ጻማና ከዓ መፂኡ እዩ። ምክንያቱ ልክዕ እዩ፣ ኣነ በዚ ዘሎ ሳላሪ ኣከፋፍላ ኮስት ናይ ደሞዝ ማለት እዩ ዕግበት ዘለዎ እየ ዝብል እዚ መንእሰይ ኣብዚ ዘሎ እዚ ባይታ እዝን እዚ ክፍሊት እዚ እንዳተዋሃበና ሃገርና ነልምዕ ንስራሕ ንጉየ ጥራሕ ክብል ይላቦ ማለት እዩ። ቀኒለይ መሓሪ። ክብረት ሃበለይ። ክቡራትን ክቡራንን ተኸታተልትና፣ ምስ ኣብ ሕርሻ ገርሰት ዝነጥፍ ኤርትራዊ መንእሰይ ዝገበርናዮ ዕላል ኣብዚ ፈጺምና ኣሎና። ሰላም።